ኣብቲ ናይ ሎም መዓልቲ ሓሳብ ኣምላኽ ክንኣቱ ኢና። ጎይታ ይባረኽ። ደስ እብለኒ በዛ ኣምላኽ እዚ። ሃሌሉያ። ኩሉ ሳዕ እዩ ሓጎስ ኣብ ላዕላይ ሰማይ፣ ኩሉ ሳዕ እዩ ሓጎስ ኣብ ላዕላይ ሰማይ። ኣሜን። ፕሬዝ ጋድ። ነዚ ናይ ሰማይ ኣብ ምድሪ ትነብር። ኣሜን። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢሉ። ሃሌሉያ። ሰይ። እሺ፣ ሎም መዓልቲ ክንሪኦ ናይ እግዚኣብሔር ሓሳብ ኣዳልየዮ ደለኹ፣ ኣገልጋልን ናይ ትሕትና ህይወቱን ማለት እዩ፣ ወይ ድማ ትሕትና ዝብል ቃል ኢና ክንርኢ። ኣብዚ ደንበብኩልኩም ክፍሊ ጽሑፍ እቲ ፍጹም ኣብነት ዝኾነና ጎይታናን መድሓኒናን የሱስ ክርስቶስ ኣዝዩ ብትሕትና ዝተፈለጠ። ናይ ሓድሽ ኪዳን ኣገልጋሊ ክበሃል እንከሎ ናምበር ዋን ጎይታናን መድሓኒናን የሱስ ክርስቶስ ክኸውን እንከሎ፣ ካልኣይ ድማ ጳውሎስ እዩ። እዚኣቶም ብትሕትና ኣዝዮም ዝተፈለጡ ናይ እግዚኣብሔር ሰባት ነይሮም። ብሉይ ኪዳን ድሕር ደኣ ኬድኩም ድማ ሙሴ ኢኹም ትረኽብዎ። ሙሴ ድማ እንታይ ይብለና መጽሓፍ ቅዱስ? እታ ካብ ብዘል ዓቃል ነበረ ትብል፣ ትሑት ነበረ እያ ትብል። ትሑት ነበረ። ኣብ እንግሊሽ ረኣይዎ ኢኹም፣ ኣብ ካልእ ጽሑፋት ረኣይዎ። ሙሴ ድማ ብለና ናይ እግዚኣብሔር ቃል ኣብ ገጽ ምድሪ ካብ ዘሎ ሰብ ትሑት ነበረ ይብለና። He was በቃ the most humble person in all Old Testament። ኣብ ዘመኑን ቅድሚኡን ካብ ዝነበሩ ሰባት፣ ከም ሰሎሞን ብጥበብ ዝፍለጥ፣ ኣብርሃም ብእምነት ዝፍለጥ፣ ሙሴ ድማ ኣብ መጽሓፍ ቅዱስና the most humble man of God ተባሂሉ እዩ ዝፍለጥ። ስለዚ ሎም መዓልቲ እንሪኦ ከም ኣገልገልቲ ኣምላኽ፣ ኣነ ነጊረኩም እየ፣ ማሕበር ኣምላኽ ምእመን ዝበሃል የብላን። ኣነ ንምእመን ኣይኮንኩን ዝሰብኽ ዘለኹ። ተረዲኹምኒ? ኩሉ ኣብ ቤት ኣምላኽ ዝመጸ ዳግም ዝተወለደ ክርስትያን ኣገልጋሊ ኣምላኽ እዩ። ኩላትና ካህናት ኢና፣ ኩላትና ኸዓ ነገስታት ኢና። ንእግዚኣብሔር ኣቦኡ መንግስትን ካህናትን ገበረና እዩ ድብል። ኣሜን። ንእግዚኣብሔር ኣቦኡ መንግስትን ካህናትን ገበረና ስለ ድብል ምእመን ገበረና ኣይብልን። ኣሜን። ንሕና ኩላትና ደቀ መዝሙር የሱስ ክርስቶስ ኢና። ሰዓብቲ ጥራሕ ደይኮናስ ደቀ መዝሙር። ምኽንያቱ ጻውዒትና ደቀ መዝሙር ክንከውን ደኣ እምበር ሰዓብቲ ወይ ድማ ምእመን ክንከውን ጥራሕ ኣይኮነን። ስለዚ ከም ንኣገልገልቲ ኣምላኽ እየ ዝዛረበኩም ዘለኹ። ስለዚ በዚ መንጽር እዚ፣ በዚ ገጽ እዚ፣ በዚ ምርዳእ እዚ ክትሰምዑኒ ስለ ዝደለኹ እየ ዝዛረብ ዘለኹ። የሱስ ክርስቶስ ጎይታ እዩ። እምበኣረይ ኣብ ቤት ኣምላኽና ክንነብር እንከለና እታ እንኮ ሕላገት ክትህልወና ድግባእ ንክርስቶስ ምስዓብ እያ። መጽሓፍ ቅዱስ ክነግረና እንከሎ ኣብ ቀዳማይ ጴጥሮስ ምዕራፍ 2 ከምዚ ድብል ጽሑፍ ኣለና። ኣሰር ኣሰሩ ማእታን ክንስዕብ ክርስቶስ ኣርኣያ ሓዲግልና ኸደ ይብል። ኣሰር ኣሰሩ ማእታን ክንስዕብ። ስለዚ ንክርስቶስ ኣሰር ዝኽተል ህይወት ክህልወና ኣማራጺ ዘይኮነስ ናይ ህይወትና ቅዲ ክኸውን ይግብኦ። ትሕትና ካብተን ሓንቲ መግለጺ ናይ ፍቕሪ ስለ ዝኾነት ክንለብሳ ይግባኣና። ብዘይ ትሕትና ክርስትና ኣይንበርን እዩ። ብዘይ ትሕትና ድማ ንእግዚኣብሔር ምግልጋል ኣይከኣልን። ትሕትና ካብተን ፕሪሪኩዊዝት ንእግዚኣብሔር ንኸተገልግሎ፣ ንክርስቶስ ንኽስዕቦ፣ ወደ መዝሙር ንኽትከውን ዘድልያ ኣውራ ንጥረ ነገር እያ። ስለዚ ኣሓተይ ኣሕዋተይ፣ ሎም መዓልቲ ትርጉም ትሕትና፣ ኣምላኽ መስገን፣ ዓስቢ ትሕትና ኣዝዩ ሰፊሕ ስለ ዝኾነ ዝምህሮ፣ ብዝተኻእለኒ መጠን ንሎም መዓልቲ ዝኸውን ክህበኩም እየ። ዝተረፈ ድማ ከም ፍቓድ ኣምላኽ ኣብ ቀጻሊ ክንሪኦ ኢና። ብዝተኻእለ መጠን ከም ዝነገርኩም ዝምህሮይ ሰፊሕ ስለ ዝኾነ፣ ኣነ ግን ጽሙቕ ከብሎ እየ ዝፍትን ዘለኹ። ጎይታ ዝተመስገነ ይኹን። የሱስ ክርስቶስ ጎይታ እዩ። ስለዚ እንታይ ይብል ኣለኹ ደጊመ ንገሩኒ። ትሕትና መምህርና የሱስ እዩ። ስለዚ ናይ እግዚኣብሔር ቃል እንታይ ይብለና? ኣብ ምዕራፍ 11 ወንጌል ማቴዎስ ከምዚ ድብል ጽሑፍ ኣለና። መወዳእታ ጥቕሲ ወንጌል ማቴዎስ ምዕራፍ 11 መወዳእታ ጥቕሲ ከምዚ ይብል፣ ኣነ ለዋህ እየ ይብል። ቅድሚ እንታይ ድብል ትቓል ትፈልጥዎ ስለ ዝኾንኩም ኢኻ ፍቕዲ 28፣ ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ኣነ ከዕርፈኩም ናባይ ንዑ ኢሉ። ሽዑ የሱስ ከምዚ ኢሉ፣ ኣነ ለዋህ እየ ኢሉ። ሓደ ማንነቱ። ብልበይ ከኣ ትሑት እየ። ኣርዑተይ ፈኩስ፣ ጸረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ ከኣ ተማሃሩ፣ ነፍስኹም ድማ ዕረፍቲ ክትረክብ እያ ኢሉ። ስለዚ ሓደ ካብቲ ካብ ጎይታናን መድሓኒናን የሱስ ክርስቶስ እንመሃሮ ምህሮ እንታይ እዩ? ትሕትና እዩ። ዓስቢ ትሕትና ድማ እንታይ ኢላልኩም? ኣብዚኣ ከም ጠቂሳ ከም ዘላ ካብቲ ብዙሕ ሓደ ንነፍስና ፍጹም ዕረፍቲ ንረክብ። ትሑት ሰብ ዕሩፍ እዩ። ኣሜን። ትዕቢተኛ ሰብ ግን ናይ ውርደት ህይወት ስለ ዝነብር ክዓርፍ ኣይክእልን እዩ። ስለዚ ዝተረበሸ ህይወት፣ ዕረፍቲ ዘይብሉ ህይወት ተደኣ ኣለካ ወይ ተደኣ ኣሊክ ኮይኑ፣ ምናልባት በዚ መንጽር እዚ ህይወትካ ምፍታሽ እውን ኣገዳሲ እዩ። ምኽንያቱ ትዕቢተኛ ሰብ ኣነ ኣነ ድብል ክንርኢ ኢና፣ እቲ ባህርያት ክንርኢ እንዲና። በቃ፣ እግዚኣብሔር ድማ ይመዓቶ እዩ። ትዕቢተኛ ሰብ ይመዓቶ፣ የዋርዶ ስለ ድብል ኣብ ውርደት እናነበርካ ሰላም ክህልወካ ኣይክእልን እዩ። ግን ኣብዚኣ፣ ከስምረላ ደሊ እንታይ እንተ ደኣ ኣልኩምኒ፣ ናይ እግዚኣብሔር ቃል እንታይ ይብለና? የሱስ ኣነ ብልበይ ትሑት እየ ኢሉ። ስለዚ ቀዳማይ ክነግረኩም ንደሊ፣ ትሕትና ናይ ልቢ ጉዳይ ደኣ እምበር ናይ ዘረባ ወይ ድማ ናይ ስነ ምግባር ጉዳይ ጥራሕ ኣይኮነን። ብርግጽ ትሕትና ብዘረባ ክግለጽ ይኽእል፣ ትሕትና ብስነ ምግባር ክግለጽ ይኽእል፣ ግን ካብ ውሽጢ ንደገ ዘንጸባርቕ ባህሪ ኣምላኽ ደኣ እምበር ካብ ደገ ናብ ውሽጢ ዝመጽእ ባህሪ ኣይኮነን። እስኩምን ኣለኹም፣ የሱስ እንታይ ድብለና ደሎ? ራእይ፣ ኣነ ብልበይ ትሑት እየ። ምናልባት ሓደ ሓደ ግዜ ንጎይታናን መድሓኛን የሱስ ክርስቶስ ክትርእይዎ እንከለኹም፣ እቲ ዝገብሮ ነገራት ትዕቢተኛ ከስምዓሉ ይኽእል። ገለ ሰባት ምናልባት እቶም ፈሪሳውያንን ሰዱቃውያንን ክርእይዎ እንከለዉ ንየሱስ ሓደ ትዕቢተኛ እዩ ድመስል። ኣብዚ ምናልባት ግዜ የብለይን፣ ግን ኣምላኻዊ ድኾነ ትብዓት ወይ ድማ ኣምላኻዊ ድኾነ ድፍረትን ትዕቢትን ኮምፕሊትሊ ነንበይኖም እዮም። ብዙሕ ሰብ ፍልልዮም ስለ ዘይርድኦ ተባዕ ሰብ ክርኢ እንከሎ ወይ ድማ በቃ ብኣምላኽ ዝደፈረ ዝተብዐ ሰብ ክርኢ እንከሎ ትዕቢተኛ ኮይኑ ይስምዖ። ኖ፣ ንቃል ኣምላኽ ደለኩም ኣመላኽታ፣ ንቃል ኣምላኽ ደለኩም ኣረኣእያ፣ ንጽድቅን ንቅድስናን ደለኩም ኣረኣእያ ብዕቱብ ሒዝኩም ክትገልጽዎ እንከለኹም፣ ሰባት ምናልባት ውሽጥኹም ዘሎ ነገር ስለ ዘይርድእዎ ትዕቢተኛታት ክብልኹም ይኽእሉ ይኾኑ። እንተኾነ ግና ትዕቢት ናይ ልቢ ጉዳይ ደኣ እምበር እትገብሮ እተንጸባርቆ ጉዳይ ጥራሕ ኣይኮነን። ከምቲ ነገርኩም ምንም እኳ ትዕቢትን ትሕትናን ብግብርን ብቃላትን ዝግለጹ እንተኾኑ ግን ምንጮም ኣብ ውሽጢ። እግዚኣብሔር ይባረኽ። እምበኣር ሰባት ብደገ ኣዝዮም ትሑታት፣ ኣዝዮም ለዋሃት ኮይኖም ክረኣዩ ይኽእሉ እዮም፣ ብውሽጦም ግና ካልእ ክኾኑ ይኽእሉ እዮም። ከምቲ ጎይታናን መድሓኒናን የሱስ ክርስቶስ ንፈሪሳውያን ክርኢ እንከሎ ብቁጥዓ ዝዛረቦም ዝነበረ እንታይ ይብሎም ነይሩ? ንስኻትኩም ውሽጥኹም ክትርን ዓመፅን ድመልአ፣ ብደገኹም ግና እተንፀባርቁ ኢኹም ኢሎም። ከምቲ ንዋንጫ ርኢኹም ዘሎ ኣብ ውሽጡ ዓመፅን ርኽሰትን መሊእኹም ብደገ ግን ተንፀባርቁ፣ ንስኻትኩም እተለቕለቀ መቃብር፣ ልሱናት መቃብር ኢኹም ይብሎም ነይሩ። ውሽጥኹም ርኽሰትን ዓመፅን ሞትን በቃ ሬሳን ድመልአ ክንሱ ብደገኹም ግና ካልኦት ሰባት ኮንኩም ትረኣዩ። እዚ ሂፖክረሲ ምስ ትዕቢትን ምስ ትሕትናን እውን ተኣሳሰረ ስለ ዝኾነ እዩ። ስለዚ ሎሚ ሓወይ ሓፍተይ ርእስና እንርእየሉ መንገዲ እየ ዝዛረብ ዘለኹ። ትሕትና ትዕቢት ናይ ልቢ ጉዳይ ደኣ እምበር ናይ ደገ ጉዳይ ኣይኮነን። ግን ሓዙኒ ካብ ውሽጢ ንደገ ዘንጸባርቕ ባህሪ ኣምላኽ እዩ። ሰይጣን ብልቡ እዩ ተዓብዩ። ኣብ ምዕራፍ 14 ክንርኢ ኢና። ኣብ ምዕራፍ 14 ሰይጣን ብልቡ እዩ ተዓብዩ። ንስኻ ብልብኻ ድማ እዩ ድብል። ስለዚ ትዕቢትን ትሕትናን ኣብ ውሽጢ ዝፍጸሙ ነገራት እዮም። ስውራት እግዚኣብሔር ካብ ሰማይ ዘላልዮም። ስለዚ ከኣ እዩ ናይ እግዚኣብሔር ቃል ንትዕቢት ውድቀት ትቕድማ ይብለና፣ ንትሕትና ከኣ ክብረት ትቕድማ። እግዚኣብሔር ልብኻ ልክዕ ክረአ ከሎ በቃ ከምኡ ምስ መጽሓፍ ቅዱስ፣ ክንሪኦ ኢና። ነቡካድነጻር ገና እቲ ቃል ከይተዛረበ ከሎ እዩ ድብለና። ገና ካብ ኣፉ ካይወፀ እንከሎ ካብ ሰማይ ድምፂ መፂ። ወዲ ነቡካድነጻር እውን ከምኡ። ተረዲኹም ዘለኹም? ልክዕ ብትዕቢት ነቲ ናይ ቤተ መቅደስ መባልዕን መሳቲን ኣምፁለይ ክብል እንከሎ ገና ተረዲኹም ዘሎ? ካሰተይሉ እንከለዉ ኣብ መንደቕ ሓንቲ ኢድ መፅያ እንታይ ገበረት ትብለና? ፀሓፈት ይብለና። ሄሮዶስ ገና እቲ ቃል እናተዛረበ እንከሎ ሓሽኺ ሞተ እዩ ድብል። ሓዙኒ፣ ትዕቢት ናይ ልቢ ጉዳይ እዩ። ትሕትና ከዓ ናይ ልቢ ጉዳይ እዩ። ሰባት ምናልባት ንሕና ንፉዓት ኢና፣ ኣብቲ ምግባር ንኽእል ኢና። ስለዚ ከምኡ ኣይንኹን ኣይኮንኩን ንብል ዘሎ፣ ካብ ልቢ ግን ይመንጩ። ሰላም ክንብል ከለና፣ "ከመይ ኣለኻ ሓወይ? ደሓን ዶ ኣለኻ?" "እግዚኣብሔር ይመስገን፣ ጎይታ ይባረኽ። ኦ፣ ጽቡቕ ኣለኹ። ንስኻ ኸ ከመይ ኣለኻ? እዞም ጥዑም እዩ እዚ ቃላት እዚ። ኣሜን። ግን ካብ ልቢ ዘመንጨወ እንተ ደኣ ኮይኑ ዝያዳ ይምቅር። ስለዚ ኣሕዋተይ፣ ትዕቢት ካብ ውሽጢ እዩ፣ ትሕትና ከዓኒ ካብ ውሽጢ እዩ። ሃሌሉያ። ስለዚ ንጎይታናን መድሓኒናን የሱስ ክርስቶስ ክንመስል መጀመርያ ካብ ልብና ክንትሕት ይግባኣና። ኦኬ፣ ትሕትና ማለት እንታይ ማለት እዩ? ብዙሕ ዴፊኒሽን ናይ ትሕትና ትፈልጡ ትኽእሉ ኢኹም። ግን ካብቲ ዴፊኒሽን ናይ ትሕትና ሓደ ነገር ኣነ ክነግረኩም። ካብቲ ብዙሕ ናይ ትሕትና ዴፊኒሽን ወይ ድማ ትርጉም፣ ቀዳማይ ማንነትካ ትፈልጥ፣ ደረጃኻ ትፈልጥ። እዚኣ ሓዙኒ፣ ኣስምሩላ ኢኹም። መጀመርያ ደረጃኻ ትፈልጥ። I'm sorry ከምዚ ኢለ ክዛረብ እንከለኹ ንገለ ነገለ ክነቅፍ፣ ንገለ ነገለ ክውድስ ኢለ ኣይኮንኩን። ግን ናይ እግዚኣብሔር ቃል ዝነግሮ ሓቂ፣ መጽሓፍ ቅዱስ ኣብ ዮሃንስ ወንጌል ምዕራፍ 13 እንተ ደኣ ኣንቢብኩሞ፣ መጀመርያ የሱስ እንታይ ኢሎም ሲሉ፣ ኣነ መምህርን ጎይታን ክንሰይ። This is it። ኣብነት ናይ ትሕትናና መን ኢለኩም? ናምበር ዋን የሱስ እዩ። ካልኦት ብዙሓት ትሑታት ኣለዉ፣ ክንስዕቦም ክንመስሎም ዝግባኣና። ከም በዓል ሃዋርያ ጳውሎስ፣ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ድብሉ ኣለዉ። ብሓቂ ብትሕትና ዝልለዩ ኣሓትን ኣሕዋትን ክንርኢ እንከለና ንዓኣቶም ክንመስሎም ጽቡቕ እዩ። ግን እቲ ኣውራን ቀንድን ኣብነት ዝኾነና፣ በንቲ ቃል ኣምላኽ ብንጹር ተጻሒፉልና ዘሎ፣ ኣሰር ኣሰሩ ማእታን ክንስዕብ ንሱ ኣርኣያ ሓዲግልና ከደ ስለ ዝብል፣ ናይ ኩሉ ቁንጮ ወይ ድማ ናይ ኩሉ ኣብነት፣ ናይ ኣብነት ኣብነት ፍጹም ዝኾነ ክንመስሎ ዝግባኣና መልክዕ ግን ክርስቶስ ስለ ዝኾነ፣ ንዕኡ ኸዓ ጸዊዕና። ነቶም ቀደም ዝፈለጦም ምሽ ድብል፣ ንሱ ንብዙሓት ኣሕዋት በኹሮም ምእንቲ ንምስሉ ወዱ ክመስሉ ኣቐዲሙ መደቦም። ነቶም ንመደቦም ድማ ጸውዖም፣ ነቶም ጸውዖም ድማ ኣጽደቖም፣ ነቶም ለጽደቖም ድማ ኣኽበሮም እዩ ድብል። ስለዚ ንምስሊ ወዱ ክመስሉ እዩ ድብል። ስለዚ ብነገር ኩሉ፣ ብነገር ኩሉ፣ ብህይወትና፣ ብኣነባብራና፣ ብኣገልግሎትና ክንምስሎ ድደሊ መን እዩ? ክርስቶስ እዩ። ሃሌሉያ። ስለዚ ሕመረት ወይ ድማ ኣውራ ጉዳይና መን እዩ? ክርስቶስ እዩ። የሱስ ወዲ ኣምላኽ። ስለዚ እንታይ እየ ድብል ደለኹ? ናይ ትሕትና ዴፊኒሽን ቅድም፣ በቃ ቅድም መን ኢኻ ትፈልጥ። ሕዚ ኣብዚኣ ግን ከተስሙላ ደሊ፣ እወ ብክርስቶስ ኩላትና ማዕረ ኢና። ብክርስቶስ ማዕረ ኢና። ብክርስቶስ ማዕረ ክንስና ግን ሓዙኒ፣ ኣባና በቲ ኣምላኽ ድሃበና ጸጋ ዘሽረፍናዮ መኽሊታት ኣሎ ኣብ ህይወትና። እቶም ዘሽረፍናዮም መኽሊታት ኣብ ህይወትና ዝተገለጹ ጸጋታት ክኾኑ ይኽእሉ። ኣብ ህይወትና ዝተገለጹ ጥበብን ምስትውዓልን ምህሮን በረኸት ወይ ድማ ብልጽግናን ክኾኑ ይኽእሉ። Whatever። ግን እንታይ እየ ዝብል ዘለኹ ኣነ? መጀመርያ ክትሕት እንተ ደኣ ኾንካ፣ ትሕት ምባል ትብል ቃል ሓዙኒ። ትሕትና ወይ ድማ ሃምብልነስ ትብል ቃል እንተ ደኣ ኣሽሪፍኩምዋ እንታይ እያ ትኾን መሲልኩም? መጀመርያ ደረጃኻ ትፈልጥ። ወላ ፊልጵስዩስ እውን በቃ እቲ ኣብ ክርስቶስ የሱስ ዝነበረ ሓሳብ ንዓኻትኩም ይሃልኹም ምስ በለ፣ ሃዋርያ ጳውሎስ ኣብ ሰብ ፊልጲ ዝረኣዮ ገለ ነገር ስለ ዝነበረ ይጽሒፉሎም። ስለዚ ብዛዕባ ኣገልገልቲ ካብ ፍቕዲ 1 ምስ ጸሓፈ፣ ደስ ዝብል ቃል ምስ ጸሓፈ፣ ደሓረይ እንታይ ኢሎ መሲልኩም? እቲ ኣብ ክርስቶስ የሱስ ዝነበረ ኣተሓሳስባ ንዓኻትኩም ይሃልኹም። ሽዑ እንታይ ኢሉ መሲልኩም? ቀዳመይቲ ዝጠቐሳ ብመልክዕ ኣምላኽ ክንሱ እያ ትብል። ደረጅኡ እዩ ዝነግር ዘሎ ቅድም። ኣሜን። ስለዚ እስኻ ደረጃኻ ትፈልጥ ቅድም። ደረጃኻ ትፈልጥ። ደረጃኻ ምስ ፈለጥካ ሽዑ ካብታ ደረጃኻ ትወርድ። ምናልባት ንሰብ ዝተፈላለየ ደረጃ ክንህቦ ንኽእል እንዲና፣ ብቁፅሪ እሞ ክህበኩም ማእታን ክርድኣልና ማለት እዩ። ካብ 100 እንተ ደኣ ሂብና፣ ምናልባት ኣነ ብሓቂ ኣብ ቅድሚ ኣምላኽ ደረጃኻ ትፈልጥ። ኣብ ቅድሚ ኣምላኽ ደረጃኻ ምስ ፈለጥካ፣ ተረዲኹም ደለኹም? ካብኣ ክትወርድ እዩ ኣምላኽ ዝጽበየካ። ካብኣ ክትወርድ እዩ ዝጽበየኪ። ዋላ መጽሓፍ ቅዱስና I think ኣብ ሉቃስ ምዕራፍ 18፣ ከምኡ ድማ ኣብ ያዕቆብ ምዕራፍ 2 እንታይ ኢሉ መሲልኩም? ተዓዲምካ ክትከይድ እንከለኻ እዩ ድብለና ቅድም። ተዓዲምካ ክትከይድ እንከለኻ ኢሉ ደረጃኻ ፍለጥ እዩ ድብለና። ንስኻ ምጽእ ኢልካ ኣብ ናይ ክብሪ ቦታ ተቐሚጥካ እንተ ደኣ ጸኒሕካ፣ ካባኻ ዝኸብሩ ሰባት ምስ መጹ ይብል፣ እንታይ ገብሩኻ? የውርዱኻ። ሽዑ ትዋረድ ኢሉ። ስለዚ ንስኻ ግን ደረጃኻ ፈሊጥካ፣ ካብታ ደረጃኻ ትሕት ኢልካ ወሪድካ እንተ ደኣ ጸኒሕካ፣ ካብታ ደረጃኻ ውርድ ኢልካ ትሒትካ እንድሕር ደኣ ጸኒሕካ፣ ሽዑ እንታይ ገብሩኻ ኢሉ መጽሓፍ ቅዱስና? ንዓኻ ዝግባኣካ እዚ ቦታ እዚ ኣይኮነን ኢሎም ካብ ትሕት ዝበልካዮ ቦታ እንታይ ገብሩኻ? የልዕሉኻ። ሽዑ ትኸብር። ስለዚ እንታይ ድብል ደለኹ ኣሕዋተይ? መጀመርያ ደረጃና ንፍለጥ። ጎይታናን መድሓኒናን የሱስ ክርስቶስ ዝመሃረና እዚ እዩ። ኣነ ኢሉ ጎይታን መምህርን ክንሰይ። ኣሜን። ኣነ ጎይታን መምህርን ክንሰይ። እስኩም ኣለኹም ዶ እታ ነጥቢ? ኣነ ጎይታን መምህርን ክንሰይ። እዛ ናይ ፊልጵ ኸ እንታይ ትብል ኣላ? ማዕረ ኣምላኽ ክንሱ። ማዕረ ኣምላኽ ክንሱ። ሕጂ ደረጃና እንተ ደኣኒ ካብ 100 90 ክትባ ትኽእል፣ 80 ክትባ፣ ኣብ ቅድሚ ኣምላኽ እቲ ቁኑዕ ዝኾነ ደረጃኻ ትፈልጦ ኢኻ። ብኩሉ መኣዝን ህይወትካ ትፈልጣ። ስለዚ ሕጂ ኣነ ኣብ ሚዛን ጌርኩም በቃ ክንድዚ ቁፅረይ ክትብሉ ኢለ ኣይኮንኩን። ክርድኣና ዝደለኽዎ ነገር ስለ ደሎ እየ። ሽዑ እንታይ ዝገብር መሲልካ? ካብኣ ትወርድ። እዚኣ ትሕትና ማለት። ትሕትና ማለት ምሽኩሩማን ማለት ኣይኮነን። ትሕትና ማለት ጥዑም ቃላት፣ ትሑት ቃላት ምዝራብ ማለት ኣይኮነን። ትሕትና ማለት ጉንቡሕ ጉንቡሕ ኢልካ ምኻድ ማለት ኣይኮነን። ኣሜን። ትሕትና ማለት ደረጃኻ ፈሊጥካ ካብቲ ደረጃኻ ምውራድ ማለት እዩ። ብዙሕ ዴፊኒሽን ክትቦ ትኽእሉ፣ እዚኣ ግን ኣስምሩላ ኢኹም። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ናይ ትሕትና ዴፊኒሽን እንተ ደኣ ተዛሪበ እሞ እዚኣ እንተ ደኣ ሒዝኩምኒ፣ መቸም ርዳእኒ እንድዩ። ትሕትና ዋጋ ሓትት እዩ። ተረዲኹምኒ? ጎይታናን መድሓኒናን የሱስ ክርስቶስ ዝኣክል ኣነ ካብቲ ብጣዕሚ ሓደ ሓደ ግዜ ኣጸቢቑ ልዕሊ ኣእምሮ እዩ ዝኾነኒ ማለት እዩ። ማዕረ ኣምላኽ፣ ኣምላኽ ክንሱ፣ ናይ ነገስታት ንጉስ ክንሱ፣ ናይ ጎይቶት ጎይታ ክንሱ፣ ሰማይ ዝፋን፣ ምድሪ መርገጺ እግሩ ዝኾነ፣ ዓርሞሽሽ ብቓላት ምድረት ክግለጽ ዘይክእል፣ ስሙ ድማ ምስ ድብል ድንቂ መካሪ ድብል፣ መስፍን ሰላም፣ ኣቦ ዘለኣለም፣ ኦልማይቲ ጎድ ድብል፣ ዓቢ ኣምላኽ። እዚ እኮ ኢየሱስ። እዚ ክንሱ ግን ራእጅ፣ እዚ ክንሱ ግን ካብ ሰማይ ሰማያት ወሪዱ። ትሕትና ማለት ደረጃኻ ፈሊጥካ ካብ ደረጃኻ ምውራድ ማለት እዩ። ስለዚ እዚ እንተ ደኣ ኢለ ናብ ፊልጲ ክመልሰኩም እሞ የሱስ ክንዲ ምንታይ ከም ዝወረደ ክንርኢ ኢና። ስቴፕ ባይ ስቴፕ፣ ስቴፕ ባይ ስቴፕ፣ ስቴፕ ባይ ስቴፕ ሸውዓተ ግዜ ንታሕቲ ወሪዱ። ፊልጵስስ እቲ ብለበይ ትሑት እየ ዝበለ ጎይታ ሓደ ሓደ ግዜ ክረአ እንከሎ ግን ቁጡዕ፣ ሓደ ሓደ ግዜ ክረአ እንከሎ ግን፣ ዋ፣ እንታይ እዩ ዝዛረብ ደሎ? ኣይኮነን? ዮሃንስ ወንጌል ምዕራፍ 2 ተንቢብኩሞ ጭጉራፍ ሰሪሑ ምሽ ድብል ነቶም ሰደቃ ሸረፍቲ ብትንትን ኣቢሎም፣ ቤተይ ቤት ጸሎት ክስመያ ንስኻትኩም ግና በዓቲ ጓሓላሉ ገበርኩምዋ ኢሉ የሱስ ክርስቶስ ብቁጥዓ ተንሲኡ ጭጉራፍ ሰሪሑ እንታይ ገበረ ብለና? ንሰደቃ ሸረፍቲ ደንኪልዎ። ነተን ኣብኡ ዝነበራ ረጋቢት ፋሕ ኣቢሉ፣ ነቶም ኣብኡ ዝነበሩ ኩላቶም ካብ ቤት ኣቦይ ውፁ ኢሉ ብጭጉራፍ ኣውፂዎ። እዚ ትሕትና ይበሃል። ንቃል ኣምላኽ ኣካል ኣብ ህይወትካ ምልባስ ትሕትና እዩ። ኣሜን። ንዓመፅ ዓመፅ፣ ንፅድቂ ፅድቂ፣ ንቅድስና ቅድስና ኢልካ ምዝራብ እዚ ትዕቢት ደይኮነ እንታይ ደኣ እዩ? ትሕትና እዩ። ኣሜን። ከምኡ ድማ ገለ ሰብ ኣሎ፣ ኣነ ብምድሒት ክትገብርዎ ደስ ዝብለኒ። ተረዲኹምኒ? ሓደ ሓደ ግዜ ዝግባኣካ ኣሰርቲቭነስ ወይ ድማ ዝግባኣካ ኣይ ኢልካ ትገድፎ ነገር ኣሎ። ኣይ ኖው፣ ሓደ ምልክት ትሕትና እዩ። ዝግባኣካ ክንሱ ግን እንታይ ትገብር? ሸለል ኢልካ ትገድፎ። ሓደ ሓደ ግዜ ግን ብመንፈስ ምምራሕ ኣደሊ እዩ። ጸላኢ ክብለጸልካ ስለ ዝደለየ ኣብ ስራሕካ ድዩ፣ ኣብ ትምህርትኻ ድዩ፣ ኣብ ካልእ ድዩ፣ ተረዲኹም ደሎ? ክብለጸልካ ደልዩ ድማ ዝግባኣካ መሰልካ ወይ ድማ ግቡእካ ዝኾነ ነገር የሕድገካ እዩ። ስለዚ ኣብዚ ብጣዕሚ it's a fine line ስለ ዝኾነ ምናልባት ብመንፈስ ምምራሕ ከድልየኩም እዩ። የሱስ ክርስቶስ ጎይታ እዩ። ግና እንታይ ይብል ኣለኹ? ንቃል ኣካል ጽድቂ ምልባስ፣ ኣካል ንቃል ኣምላኽ ምእዛዝ ግን ትሕትና ደኣ እምበር ትዕቢት ኣይኮነን። ሓደ ግዜ ጳውሎስ ከምኡ ኣጋጢሞ ኣብ ምዕራፍ 16 ግብረ ሃዋርያት ነታ ብጥንቆላ ነቶም ጎይተታ እተርብሖም ዝነበረት ግዝእቲ ኣጋንንቲ ምስ ኣውፅኣላ ተኣሲሩ። ምስ ተኣሰረ ድማ ኣብ ኮይኑ ምስ ሲላስ ፍርቂ ለይቲ ምስ ኮነ ብምስጋና ምስ ተገለጹ፣ ክብሪ እግዚኣብሔር ኣብቲ ቤት ማእሰርቲ ምስ ወረደ፣ እቲ ቤት ማእሰርቲ ኣንቀጥቂጡ፣ እሱራት ተፈቲሖም፣ ሰንሰለቶም ወዲቁ፣ ማዕጾ እቲ ቤት ማእሰርቲ ኩሉ ተኸፈተ ብለና። እቲ ሓላዊ እቶም እሱራት ድማኒ፣ እቶም እሱራት ድሃድም መሲሉ ነፍሱ ቀትል ምስ ደለ፣ ኣብ ርእስኻ ኣብ ህይወትካ ክፉእ ኣይትፈጽም ኢሉ ጳውሎስ ጠጠው ምስ ኣበሎ፣ ጎይተተይ እንታይ ይገብር ኢልዎም። እሳ ድማ በቃ መን እሞ እስኻን ቤታን ክድሕኑ ኢኹም ኢሉ ድሒኑ ተጠሚቁ። ድሓር ግን በቃ ደብዳቤ መፅኡ ኣውፅዎም እቶም እሱራት ድብል። ኖ፣ ንሮማውያን ብዘይ ሕጊ ስለ ዝኣሰርኩሞም ኣይንወፅእን ኢና። ሓደ ሓደ ግዜ ድላዩ ማለት እዩ። መንፈስ ምምራሕ ኣገዳሲ እዩ። ሽዑ ለሚኖም እብለና፣ ኣብ እግሮም ወዲቆም ካብ ከተሞም ክኸዱ ገበርዎም እብለና። ስለዚ ሓደ ሓደ ግዜ ብመንፈስ ምምራሕ ኣድሊ እዩ። ቢኣሰርቲቭ መሰልካ ግቡእኻ ተረዲኹም ክርስትያን ስለ ድኾንካ ክሳዕ ክትግፋዕ ኣለካ ማለት ኣይኮነን። ስለዚ ኣብዚ መዳይ እዚ ጥበብን ምስትውዓልን ከም ዘድልየና ኣጸቢቑ ይርድኣኒ። ጎይታ ይባረኽ። ግን ረኣዩ እንታይ ይብል ኣለኹ? ትሕትና ናይ ልቢ እዩ። ንዴፊኒሽን ናይ ትሕትና ድማ እንታይ ኢለ? ደረጃኻ ትፈልጥ፣ ካብ ደረጃኻ ትወርድ። የሱስ ክርስቶስ እቲ ፍጹም ኣብነትና ዝኾነ ወዲ ኣምላኽ ምዕራፍ 2 ክወስደኩም እሞ ፊልጲ ከመይ ከም ዝወረደ ክንርኢ ኢና። ሰይጣን ከኣ ብልቡ ከመይ ተዓብዩ ከመይ ንላዕሊ ከም ዝደየበ ክንርኢ ኢና። ሽዑ እቲ ዓስቢ ከኣ ክንርኢ ኢና። ጎይታናን መድሓኒና የሱስ ክርስቶስ ፍቕዲ 7 ተንቢብኩማ እንታይ ትብል? መልክዕ ባርያ ወሲዱ። ኖ፣ ሶሪ፣ ፍቕዲ 6፣ ንሱ መልክዕ ኣምላኽ ክንሱ ከም ማዕረ ምዃን ከም ምምንዛዕ ኣይቆጸሮን እብለና። ስለዚ ካብ ኣምላኽነቱ ወሪዱ መልክዕ ባርያ ወሲዱ ብለና። ክልተ፣ ርእሱ እንታይ ገበረ? ኣትሓተ፣ ሰብ እውን መሰለ ብለና። ሰለስተ፣ ብንብረቱ ከም ሰብ ኮይኑ ተረኽበ ብለና። ኣርባዕተ፣ ርእሱ ክሳዕ ሞት እኳ ኣትሓተ። ሓሙሽተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ሽዱሽተ፣ I think ኣቆጻጽራ ተጋግየ ኣለኹ፣ ቁጽሪ እውን ሸውዓተ እየን። ግን እንታይ ይብለና ሽዑ? ስለዚ ኸኣ ኣብ ሰማያትን ኣብ ምድርን ኢሉ እቲ ዓስቢ ይቕጽል። ስለዚ እቲ ብልቡ ትሑት ዝኾነ ጎይታ ብኣካል ክትሕት ኣይሽግሮን እዩ። ንሓና ጸገም እንታይ ንዳልኩምኒ ብዙሕ ግዜ ትሑታት ኮይንና እንረአ እሞ ሽዑ ዝትንክፈና ነገር ምስ ተረኸበ ሓቀኛ ዝኾነ ማንነትና ይግለጽ። እዚ ድማ ኣብ ቅድሚ ኣምላኽ ፍንፉን እዩ። ስለዚ ስጋዕ ንትንከፍ ትሑታት ኢና። ምስ ተተንከፍና ግና ሪኹም ኣብ ልብና ኣየስተዋደናን ማለት ኣብ ልብና ኣይቋጸርናን፣ ኣብ ልብና ኣይተጠጀን፣ እቲ ናይ ትሕትና ነገር ኣይተረዳእናን ማለት እዩ። በቃ ስለዚ ፌክ ኢና ንገብሮ ነርና ማለት እዩ። ፌክ ክትገብሮ ጸንሕ እሞ ሽዕኡ ክትንከፍ ከለኻ ልክዕ ከምቲ ቆፍኡ እተተንከፈ ንህቢ ትንድር። እዚ ብልብኻ ትሑት ከም ደይኮንካ፣ ብልብኺ ትሑት ከም ደይኮንኩ፣ ብልበይ ትሑት ከም ደይኮንኩ ምልክቱ እዩ ማለት እዩ። ስለዚ ትሕትና ኣብ ልቢ እዩ። ኣብ ልቢ ዝነበረ ትሕትና ሽዕኡ ብግብሪ ይግለጽ። ስለዚ ጎይታናን መድሓኒናን የሱስ ክርስቶስ ሸውዓተ ግዜ ክትሕት እንከሎ ዘገርም ክብሪ ከዓ ክቕበል ከሎ ንርኢ። መጽሓፍ ቅዱስ እንታይ ይብለና? ስለዚ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ክርስቶስ ምእንቲ ክንብርከኽ፣ ልሳን ዘበለ ኩሉ ንኽብሪ እግዚኣብሔር ኣቦ የሱስ ክርስቶስ ጎይታ ምዃኑ ክእመን፣ ኣምላኽ ኣብ ልዕሊ ኩሉ ልዕል ዝበለ ስም ኣርኣሶ ይብለና። ኣሜን። I love it in English ከምዚ ይብል፣ God exalted him above everything። ኣሜን። ኣምላኽ እብለና፣ ኤፌሶን ምዕራፍ 1 ክዛረብ እንከሎ ድማ ካብ ፍቕዲ 17፣ ኣምላኽ ንክርስቶስ ካብ ምዉታት ምስ ኣተንስኦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ደይኮን፣ ኣብ ርእሲ ኩሉ ሽመታትን ስልጣናትን ሕልቅነትን ጎይትነትን ዝስምዕ ዓቢ ስም ኣርኣሶ ይብል። እግዚኣብሔር ይባረክ። ስለዚ የሱስ ብመጠን ዝተሓቶ ንሰማይ ተተኪሱ። ስለዚ ካልእ ናይ ትሕትና ዴፊኒሽን ክነግረኩም፣ ትሕትና ስፕሪንግ እዩ። ስፕሪንግ ማለት ወይ ድማ ከምዚ እዞም ደቅና ዝፃወትሉ ጃምፒንግ ካስትል ድብሎ፣ ብመጠን ዝረገጽካዮ ንታሕቲ ገጽካ የእትወካ ንታሕቲ ገጹ፣ ብመጠን ረጊጽካ ንታሕቲ ዝጸቐጥካዮ ድማ ንላዕሊ ይውንጭፈካ። ስለዚ እዚ ካልእ ዴፊኒሽን ናይ ትሕትና ክህበኩም ደስ ይብለኒ። Now, the way to up is down። እዚ ደለኻዮ ደረጃ፣ እዚ ደለኽዮ ደረጃ ብመጠን ትሕት ዝበልክዮ እዩ። ብመጠን ዝተሓትናዮ፣ ብመጠን ዝተሓትናዮ እቲ ጻድቕ ፈራዲ ዝኾነ ኣምላኽ እዚ በጺሕናዮ ዘለና ደረጃ የብጽሓና። ኣነ ከምኡ እየ ድኣምን። መርሆ መጽሓፍ ቅዱስ ኣይግልበጥን። ብመጠን ዝተሓትካዮ ልዕል ትብል። እሱ እቲ ምስጢር ክርስትና እሱ እዩ። How much you are low and then God will lift you up። ሰይጣን ዶ ረኣይዎ? ኣብ ምዕራፍ 14 እንድሕር ደኣ ኣንቢብና፣ ትንቢተ ኢሳያስ እንታይ ድብል ቃል ኣለና? ትንቢተ ኢሳያስ ምዕራፍ 14 ኣንብብዎ ኢኹም። ፍቕዲ 13 ከምዚ ይብል፣ ንስኻስ ብልብኻ፣ ኣበይ እታ ምስጢር? ትርኢ ኣለኹም? ሰይጣንስ ብልቡ እንታይ ገይሩ መሲልኩም? ንስኻስ ብልብኻ ናብ ሰማይ ክድይብ ኢሉ። ሓደ፣ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ ኢሉ። ክልተ፣ ኣብ ወሰን ሰሜን ኣብ ልዕሊ ኸረን ማሕበር ክቕመጥ እየ ኢሉ። ሰለስተ፣ ኣብ ልዕሊ ርእሲ ደመናታት ክድይብ እየ ኢሉ። ኣርባዕተ፣ ነቲ ኣዝዩ ልዑል ክመስል እየ ኢሉ። ሓሙሽተ፣ ሰይጣን ሓሙሽተ ግዜ ንላዕሊ ገጹ ክኸይድ ክዕበ ካብ ደረጅኡ ወፂኡ ማለት እዩ። ደረጅኡ መልኣኽ ክንሱ ገለ ናይ ኣምላኽ ሰባት እንታይ ይብሉ መሲልኩም? ከዋኽብቲ ድብል ዘሎ ንየሱስ ክርስቶስ ኮኸብ ጽባሕ ዝምልከት ክኸውን ከሎ ልዕሊ ክኸውን ኢሉ። ከምኡ ድማ ሓደ መንፈስ ቅዱስ ልዕሊ ደበናታት ካብ፣ ሶሪ፣ መጀመርያ ደበናታት፣ ካብ ደበና ልዕል ዝበለ ከዋኽብቲ፣ ኣብ ሳልሳይ ከዓ ነቲ ኣዝዮ ልዑል ክመስል ኢሉ። ሓሙሽተ ደረጃ ንላዕሊ ገጹ፣ ካብ ደረጅኡ ንላዕሊ። እታ ምስጢር ሓዝዋ። ሃሌሉያ! እታ ፋይን ላይን ኣበያ ደላ ተዛልኩምኒ? መጀመርያ ደረጃኻ ምፍላጥ። ደረጃኻ ተዘይፈሊጥካ ትሒትካ ዲኻ ልዒልካ፣ ትሒትካ ዲኻ ተዓቢኻ ከም ደለኻ ኣይትፈልጥን ኢኻ። ገለ ሰብ እኮ ብጣዕሚ ርእሰይ ኣዋሪዳ ትሕትኡ ትሕት ተበልኩስ፣ ኣብ ትሕቲኣ ትሕት ተበልኩስ መጻወቲ እምበር ገይራትን። ኖ ወይ! መጀመርያ ክትፈልጦ ክትፈልጥዮ ደለኪ ደረጃኺ። ደረጃኻ ተዘይፈሊጥካዮ ትሒትካ ዲኻ ልዒልካ ኣይትፈልጥን ኢኻ። ኣምላኽ ንሰይጣን እንታይ ገይሩ? ደረጅኡ ሂብዎ እዩ። መልኣኽ እዩ። ኣርኬንጅል ናይ ኣምልኾ ላዕለዋይ ተጸዋዕ ነይሩ። ስም ኣምላኽ ዳሃቦ ማለት እዩ። ከምኡ እዩ ዝብል። ከበሮኻን ዕንዱርካን እዩ ዝብል። ሳጥና ኤል ማለት ዓጣነ ኣምላኽ፣ ንኣምላኽ ዝዓጥን ብዝማሬ ንኣምላኽ ዘገልግል ማለት እዩ። ስለዚ ካብታ ደረጅኡ ግን ሓሙሽተ ግዜ ንላዕሊ ልዕል ክብል ብልቡ ተዓቢ ይብለና። ብልቡ ልዕሊ ደበናታት፣ ልዕሊ መንፈስ ቅዱስ፣ ልዕሊ ከዋኽብቲ፣ ልዕሊ ጎይታና መድሓኒና የሱስ ክርስቶስ ነቲ ልዑል ክመስል እዮም ዝበለ እግዚኣብሔር እንታይ ኢልዎ? ኣይፋልካን፣ ኣይፋልካን ኢልዎ። እታ ቃል ከመይ እያ? ፍቕዲ 15 ኣይፋልካን፣ ናብ ሲኦል ናብቲ መዓሙቕ ጉድጓድ ደኣ ደርበኹኻ እዩ ድብል። ዝረኣዩኻን ዝጥምቱኻን ዘሰብሉካን ረኣዩ እንዳበለ ይቕጽል። ኩላቶም ፍቕዲ 19 ይብል፣ ንስኻ ግና በቶም ብሴፍ እተወግኡን ናብ ጋህሲ ኣእማን ዝወረዱን ቅቱላት እተኸደንካ፣ ከም እተረገጸ ገንቢ፣ ከም ፍንፉን ጨንፈር ኮንካ፣ ርሑቕ ካብ መቓብር ተደርቤኻ እናበለ ይቕጽል። ከላይ ብሰብ እዩ ድምስሎ። ሓዙኒ። ስለዚ መጀመርያ ደረጃኻ ትፈልጥ፣ ካብ ደረጃኻ ትወርድ። የሱስ ክርስቶስ ደረጅኡ ፈሊጡ፣ ካብ ደረጅኡ ሸውዓተ ግዜ ምስ ወረደ፣ God exalt him above every name. And every name shall bow for the name of Jesus Christ ይብለና። And every mouth shall confess that Jesus Christ is the Son of God. ስለዚ ኣሕዋተይ፣ ደረጃና ፈሊጥና ንወርድ። ብመጠን ዝወረድናዮ ድማ እግዚኣብሔር ለልዕለ ብለና። ስለዚ ናይ ልዕልና ምስጢር፣ ናይ ልዕልና ምስጢር ሲምፕሊ ትሕትና እዩ። ስለዚ ልዕል ክትብል ትደሊ ዶ? እወ። መን ኣሎ ልዕል ክብል ዘይደሊ? መን ኣሎ ኣውራ ክኸውን ዘይደሊ? መን ኣሎ ብጸጋ ጸብለል ክብል ዘይደሊ? መን ኣሎ ብበረኸት ኣምላኽ ጸብለል ክብል ዘይደሊ? መን ኣሎ ክባረኽ ዘይደሊ? መን ኣሎ ብፋይናንስ ክባረኽ ዘይደሊ? መን ኣሎ ብኩሉ መዳይ ክብልጽግ ዘይደሊ? ስለዚ ዳይ መርሆ መጽሓፍ ቅዱስ ተኸተል። መርሆ መጽሓፍ ቅዱስ ተኸተል። ምናልባት ናህና ጸገም እንታይ መሲልኩም? ካብ ናይ ዓለም ኣሰራርሓን ናይ ኣምላኽ ኣሰራርሓን ነንበይኑ ግርምቢጣዊ ወይ ድማ ግምጥልሽ እዩ። ኣብ ዓለም ረኣዩኒ ክትብል ኣለካ፣ ልዑል ክትብል ተዳ ኾንካ። ምረጹኒ ክትብል ኣለካ። መጽሓፍ ቅዱስ ከምኡ እዩ። ኣነ ከምዚ ኢልካ፣ you have to sell yourself. You have to advertise yourself. ካምፔን ክትገብር ክትክእል ኣለካ። ተዘይኮይኑ ቁልዕ ዝብለካ ሰብ የለን። ምኽንያቱ ሰብ ብምርኣይ ስለ ድኣምን። ኣዘራርባኻ ከተርኢ ክትክእል ኣለካ። ክእለትካ ከተርኢ ክትክእል ኣለካ። በቃ ርእስኻ ክትሸይጥ ክትክእል ኣለካ። You have to sell yourself. That is the principle of the world, secular system. ኣብ ኣምላኽ ግን ከምኡ ኣይኮነን። የሱስ ክዛረቦም ከሎ ንደቂ መዛሙርቱ ከምኡ ኢልዎም። ሃሌሉያ። ወቻሚኒ ኮባንቲ ዲሶ። ሃሌሉ ጉራናንቲ ቢዲ ፖፓንቲ ሲፖራማንታ። ኒባላዲያካቺም ቤቶነ በብስ። ውሽጠይ ይነድድ ስለ ደሎ። የሱስ ግን ኣባኻትኩም ግን ከምኡ ኣይኮነን ኢሉ። That is completely different ኢሉ። The principle is absolutely different. ኣብ ሉቃስ ምዕራፍ 22 እንተ ደኣ ኣንቢብኩም ካብ ፍቕዲ 24 ከምኡ እዩ ድብል። ኣባኻትኩም ግና ከምኡ ኣይኮነን ኢልዎም። ሉቃስ ምዕራፍ 22 ኣንብብዎ ምሳይ ኮንኩም። ሉቃስ ምዕራፍ 22 ካብ ፍቕዲ 24 እዚ ጽሑፍ እዚ ንረክብ። ካብ ኩሉ ዝዓቢ መን እዩ ዝብል ኣርእስቲ ኣለዎ። መኖም ዓቢ መሲሉ ከም ዝረአ ኸኣ ኣብ ማእከሎም ክርክር ኮነ ኢሉ። ኣብ ማእከሎም እንታይ ኮነ? ክርክር ኮነ ኢሉ። ክርክር ምስ ኮነ ሽዑ ሽዑ ንሱ በሎም፣ ነህዛብ ኢሉ ነገስታቶም እዮም ዝገዝእዎም ኢሉ። እቶም ርእሶም ኣድቨርታይዝ ዝገበሩ፣ እቶም ርእሶም ሓያላት ምዃኖም ዘርኣዩ፣ ዝቃተሉ፣ ዝጨፋጨፉ፣ ዝሓርዱ፣ ኣረሜን ዝኾኑ ሰባት እሶም እዮም ዝገዝእዎም ኢሉ። That is a principle. ዘለናዮ ሞደርን ወርልድ ድማ ንርእስኻ ኣድቨርታይዝ ጌርካ፣ ካምፔን ጌርካ፣ ምረጹኒ ኢልካ ከም ትበልጽ ኣርኢኻ ኢኻ ትገዝእ ወይ ትጭፍለቕ። ሽዑ ንሱ በሎም፣ ነህዛብ እቶም ዝገዝእዎም እቶም ምልኪ ዘለዎም እዮም ሕያዎት ይበሃሉ ኢሉ። ኣባኻትኩም ግና ከምኡ ኣይኮነን። That's it, that's it. The principle is different. መርሆ ኣምላኽ እንተ ደኣ ተኸቲልካ፣ ዕጻ ክርስቶስ ይበጽሓካ። መርሆ ዓለም እንተተኸቲልካ ግን ምናልባት መርሆ ሰይጣን ክበጽሓካ ይኽእል። ወይ ድማ ኣብ ቤት ኣምላኽ ኣይሰርሕን እዩ። እቲ ፕሪንሲፕል እቲ ኣብ ቤት ኣምላኽ ኣይሰርሕን። ኣብ ዓለም ክሰርሕ ይኽእል። ኣብ ዓለም ኣይትመረጹ ኣይኮንኩን ንብል ዘለኹ። ኣሜን። ኣውራ ምዃን ምንም ሓጢኣት የብሉን። መርሆ ጥራሕ ተኸተል። ብናይ ዓለም መንገዲ ኣውራ ክትከውን እንተ ደኣ ደሊኻ፣ ብናይ ዓለም መንገዲ መርሆ ትኽተል። ኣብ ቤት ኣምላኽ ኣውራ ክትከውን እንተደሊኻ፣ መጽሓፍ ቅዱስ ዝብሎ ወይ ድማ ጸጋ ኣምላኽ ክስለም እንተደሊኻ ድማ ልክዕ ከምቲ ቃል ኣምላኽ ዝብሎ መርሆ ትኽተል ማለት እዩ። Our God is a God of principle. We worship ኣምላኽና ኣምላኽ ስርዓት እዩ። ኣምላኽና ኣምላኽ መርሆ እዩ። ብዘይ ስርዓት ኣይኮነን። ስለዚ እንታይ ይብል ኣሎ ቃል ኣምላኽ? ከምዚ ኢልዎም፣ የሱስ ወዲ ኣምላኽ እዩ። ምዕራፍ 22 ካብ ፍቕዲ 24 ሽዑ ፍቕዲ 27፣ እቲ ኣብ መኣዲ ዝቕመጥን እቲ ዘገልግልን ኣየናም ይዓቢ? እቲ ኣብ መኣዲ ዝቕመጥ ዶ ኣይኮነን ኢሉ። ኣነ ግና ኣብ ማእከልኩም ከም ኣገልጋሊ እየ ኢሉ። ንስኻትኩም ግና ብፈተና ይብል። ኣብ ካልእ ተመሳሳሊ ጽሑፍ እንተ ደኣ ኣንቢብኩሞ ግን እንታይ ይብል መሲልኩም? እቲ ልዕሊ ኩልኻትኩም ክኸውን ዝደሊ ግዙእ ኩላትኩም፣ ባርያ ኩላትኩም ይኹን ኢሉ። ግዙእ ኩላትኩም፣ ባርያ ኩላትኩም ይኹን። ስለዚ ናይ ልዕልና ምስጢር ትሕትና እዩ። ብመጠን ትሕት ድበልካዮ፣ ርእስኻ ደዋረድካዮ ልዕል ትብል። ኣብ መጽሓፍ ቅዱስና ኣብ ብሉይ ኪዳን እቶም እተመስከረሎም ናይ ኣምላኽ ሰባት ብምሉኣቶም በዚ ምህሮ እዚ ዝኸዱ እዮም። የሱስ ክርስቶስ ጎይታ እዩ። ምስ ግዜ ኣንጻር፣ ኣብ ቀጻሊ ዝወለወኒ ክላስ በብነጥቢ ማለት እዩ እንታይ ድብል ኣርእስታት ከርእየኩም እየ። ፍልልይ ትዕቢትን ትሕትናን ድብል ከርእየኩም እየ። ከምኡ ድማ ዓስቢ ትሕትና ድብሉ ገለ 12 ነጥብታት ትንክፍ ትንክፍ ከብለልኩም እየ። ዓስቢ ትሕትና። ከምኡ ድማ ናይ ትዕቢት ምንጪ ዝብሉ ገለ ሽዱሽተ ነጥብታት ከርእየኩም እየ። ከምኡ ድማ ዓስቢ ትዕቢት፣ ዓስቢ ትዕቢት፣ ዓስቢ ትሕትና ርኢና፣ ዓስቢ ትዕቢት ከዓ ድብሉ ገለ ሸሞንተ ትሽዓተ ነጥብታት ከርእየኩም እየ። ምልክት ትዕቢተኛ ሰብ፣ ምልክት ትዕቢተኛ ሰብ እንታይ ተዳልኩምኒ ከዓ ገለ ሽዱሽተ ነጥብታት ከርእየኩም እየ። የሱስ ክርስቶስ ጎይታ እዩ። ሕጂ ግን ግዜና ይኣክል ስለ ዘሎ ምናልባት ገለ ካብዚኣተን ትንክፍ ከብል እሞ ክውድእ እየ። ከምኡ መወዳእታ ንሪኦ ድማ እንታይ ኣብነት ብትዕቢት ዝወደቁ ኣገልገልትን ዓስቦምን ድብል ድማ ገለ ነጥብታት ከጨብጠኩም ክፍትን እየ። የሱስ ክርስቶስ ጎይታ እዩ። እስኪ በቲ ዓስቢ ክጅምር ደስ ዝብለኒ። ዓስቢ ትሕትና። ዓስቢ ትሕትና። መቸም ከምቲ ብሁል ብመጠን ዝተሓትካዮ ልዕል ትብል። ስለዚ ቀዳማይ ጥቕሚ ከም ዝክጠቕሶ ዝጸናሕኩ ልዕል ትብል። ጎይታና መድሓኒና የሱስ ክርስቶስ ፍጹም ኣብነትና እዩ። ኣሜን። የሱስ ዝጠቐሶም ራእዮም ርእሶም ዝዋረዱ ርእሶም ዝተሓቱ ልዕል ይብሉ። ጥቕሲ ኣለና። ዘንበብኮ ፊልጵ ኣለኩም፣ ሉቃስ ኣለኩም፣ ምዕራፍ 9 ፍቕዲ 48፣ ከምኡ ድማ ሉቃስ 14:11 ኣለኩም። ድማ ትሑት ሰብ ጥበበኛ እዩ። ኣብ ርእሲ ጥበቡ ድማ ጥበብ ይስለም። መጽሓፍ ቅዱስ እንተ ኣንቢብኩሞ ምሳሌ ምዕራፍ 11 ፍቕዲ 2 ደስ ዝብለኒ ቃል ኣሎ። ምሳሌ ምዕራፍ 11 ፍቕዲ 2። የሱስ ክርስቶስ፣ ግዜ ስለ ደይብለይ ሓደ ሓደ ጥቕልስ ጥራሕ ከንብበልኩም። ምሳሌ ምዕራፍ 11 ፍቕዲ 2 ከምዚ ይብል፣ "ትዕቢት እንተመጸ ውርደት ከኣ ይመጽእ" ኢሉ፣ "ጥበብ ግና ምስቶም ትሑታት እያ" ይብል። ትዕቢት እንተመጸ ውርደት ከኣ ይመጽእ፣ ጥበብ ግና ምስቶም ትሑታት እያ። ስለዚ እንታይ ይብል ኣለኹ? ጥበበኛ ትኸውን። ከምኡ ድማ ምሳሌ 22 ፍቕዲ 4 ተመሳሳሊ ሓሳብ ንረክብ። ምሳሌ ምዕራፍ 22 ፍቕዲ 4፣ ኣነ ግዜ ስለ ደይብለይ ከንብቦ ኣይክእልን እየ። ሳልሳይ፣ ትብልጽግ። ኣዝየ ዝፈትዎም ሓደ ኣቦ ነዛ ጥቕሲ እዚኣ ኣዝዩ ዝፈትዋ ኣቦ እዩ፣ ኩሉ ሳዕ እዩ ድብላ ነይሩ። ኣኸ ኣብ ውሽጠይ ተቐልቂላ ተሪፋ። ምሳሌ ምዕራፍ 22 ፍቕዲ 4። እቲ ጥበበኛ ሰለሙን መሮ ኣምላኽ ስለ ዝፈለጠ ብዛዕባ ትዕቢትን ትሕትናን ብጣዕሚ ጽቡቕ ገይሩ ይጽሕፍልና። ስለዚ ትብልጽግ፣ ትህብትም፣ ትባረኽ። ምሳሌ 22 ፍቕዲ 4 ከምዚ ድብል ጽሑፍ ኣለና። ምሳሌ ምዕራፍ 22 ፍቕዲ 4፣ "ዓስቢ ትሕትናን ፍርሃት እግዚኣብሔርን ሲ" ይብል፣ "ሃብትን ክብረትን ህይወትን እዩ።" ሃብቲ፣ ክብረት፣ ህይወት። ኣብ ንወዲ ሰብ ዘድልዮ ዓበይቲ ምስጢራት እዚኣተን እየን። እንታይ እንታይ? ሓዙኒ። ዓስቢ ትሕትናን ፍርሃት እግዚኣብሔርን ሲ ይብል። ዓስቢ ትሕትናን ፍርሃት እግዚኣብሔር ሃብቲ፣ ብልጽግና ማለት እዩ። ክብረትን ህይወትን። በቃ ህይወት ኣምላኽ ኣብ ህይወትካ ይዓስስ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ከምኡ ድማኒ ከም ዝነገርኩኹም ህይወት ትረክብ። ዘለኣለማዊ ህይወት ኣባኻ ጸኒዓ ትነብር። እዚ ምን ተመሳሳሊ ጥቕሲ ምዕራፍ 22 ፍቕዲ 4 ኣንብቡ። ሓምሻይ ተረዲኹም ደሎም? ልዑል ትብል ወይ ድማ ትኸብር። እዚ ኣዝዩ ብዙሕ ጥቕስታት ኣለዎ። ምሳሌ 29:23፣ መዝሙር 138 ፍቕዲ 6፣ ማቴዎስ ምዕራፍ 23 ፍቕዲ 12። ያው ድሓሪ ኣብ ዩቲዩብን ኣብ ፌስቡክን ስለ ዝዝርጋሕ ኣብኡ ክትረኽብዎ ትኽእሉ ኢኹም ጥቕሲ። ስለዚ እንታይ ይብል ኣለኹ? በቃ ምልክት ክብረት ትሕትና እዩ። ትዕቢት ግን ውርደት እያ ተምጽእ። ካልእ እግዚኣብሔር ማሕደሩ ይገብረካ። ብጣዕሚ ካብ ዝምፍቶም ጥቕስታት ኣንብብዎ ኢኹም። ኣብ ኢሳያስ 57:15 ደስ ትብለኒ ጥቕሲ እያ እዚኣ። ኢሳያስ 57 ፍቕዲ 15 ከምዚ ድብል ጽሑፍ ኣለና። ኢሳያስ ምዕራፍ እዚኣ ኢለ ክውድእ እየ፣ 57:15 ከምዚ ይብል፣ "ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስን ዝስሙ ከምዚ ይብል ኣሎ፣ ኣብቲ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮምሲ ንልቢ ድቁሳት ከኣ ህያው ክገብሮስ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ።" ስለዚ እግዚኣብሔር ክብሩ ክገልጽ ኣባኻ፣ እግዚኣብሔር ማሕደሩ ገይርካ ደስ ኢልዎ ኣባኻ ማንነቱ ክገልጽ እንተ ደኣ ኮይኑ ትሕትና ክስለም ከድልየካ። ስለዚ ከም ኣገልገልቲ ኣምላኽ፣ ከም ሰዓብቲ ክርስቶስ፣ ከም ደቂ መዛሙርቲ ካብቲ ሓደ ክንስለሞ ዝግባእ ስልማት ባህሪ እንታይ ተዳልኩምኒ? ትሕትና እዩ። መለዮና ትሕትና ክኸውን መጽሓፍ ቅዱስ ብንጹር ይነግረና። እቲ እንኮ ክንመስሎ ዝግባኣና ፍጹም መልክዕ ኣምላኽ ዘለዎ ጎይታናን መድሓኒናን የሱስ ክርስቶስ ነዚ ተሰለምዎ ኢለና። ሃሌሉያ። ንሱ ኣሰሩ ማእታን ክንስዕብ ኣርኣያ ሓዲግልና ድኸደ፣ ኣነ ብልበይ ትሑት እየ ኢሉ። ሃሌሉያ። ስለዚ ሓወይ ሓፍተይ፣ ብልብኻ ትሑት እንተ ደኣ ኾንካ፣ ብልብኺ ትሑት እንተ ደኣ ኾንኪ፣ ብቓላትን ብግብርን ክግለጽ ግዜ ኣየድልየን። ክትንከፍ ከለኻ ምልክት ትሕትናኻ ደኣ እምበር ምልክት ትዕቢትካ ኣይግለጽን እዩ። ጎይታናን መድሓኒናን የሱስ ክርስቶስ ትሑት ምዃኑ ጡፍ ምስ በልዎ ተገሊጹ እዩ። በቃ ሆሳኣና ወዲ ዳዊት ክብልሉ እንከለዉ ከዓኒ ተገሊጹ እዩ። ስለዚ ኣሕዋተይ፣ እዚ መንፈስ እዚ ኣብ ውሽጥና ይሕደር።